سلام تخطاطات وقع سبورت اب سي ام اكسترا شانل كم يتصنعكم دفار توتنهام يتحد ابريداتو مكل خال سيتي اي قدم زمن زحبا بهالينا غدي مجنا لايك سبسكرايب شير بمقوار لازم تتابعوا يمحصنكم قطع نمر بيك سجر كم زرعنا يو زحلف قدام السنبت من السنبت تي عبيت صوتا تباهيلو زتقلصه ناي سومزي امونغو مان سيتي توتنهام استقايد صوتاي زي سيتي توتنهام ناب اتحاد عديما زغبرتو صوتاي نيرو بزح غزي اب زحلف صوتاتات غوارديولا تبزح تدفيرو زبال كما سلطان سيت وينو بتوتنهام ولا بتزدخم بقعتهم هالين توتنهام سيتي كشجروا زرعي غانتايم سلازي تصوتا قليل كم زي كون تجميتو نيرو حفشاو ግን توتنهام ابز حلفه تصوتات بستفل عليه من جدي خسروهم تصاوتي رايح كارد هنا بانجري ازيهم بزحات كانوا كانوا زتلعله سكواد ناي توتنهام ازيو تداخيمو كمزلو رديو مناتو تشعات تصاوتي ابزي تصوتا فلوات كوني كالون امها ازيم اقدست زخونو كم روميرو بيرسيك اقدمت علي وماديسون ابتي مسمر متقع ابتي فتراونت عبلو تزغبر ابز عمت زين توتنهاميو كمون فاندبين عمك الخال وساني تصاوتايو ካልኦት ተጻወትን በእንታኩር ንባዕሉ ኣብ ጸወታ ይነበረን ስለዚ anyway ብዙሓት ተጻወቲ ኣብዚ ጸወታ ክህልው ኣይከኣሉን ስለዚ ናይ ቶተንሃም ስኳድ ብመጠኑ ስሒው ናብዚ ጸወታ ከም ዝኣተወ ርዱኡ ሲቲ ደብሮይን ርሒቑ ይጸኒሑ ንበዙን ኣይ ነበረን ኣብቲ ጸወታ ሶ ብሓፈሻ ግን ብመጠን ስኳድ ክንሪኦም ከለና ዝሓሸ ስኳድ ነይሩ ሲቲ እውን ምስቲ ዘለዎም ገፊሕ ስኳድ بخمسيتات بجنقو غانتا يكونون سلازي تتصوتا قدم نجمارو في اللاي انجا بوستر قبلو ابزهابو كونفرنس انتايلو يمحاتي تومو توم كلتا فول باك ويما توم نايمان تسقامن تخلاخل تخاسي من تايخا ناما اكل ناتو كم تتصاوتو تقبرو بيدرو بوران وديجيل مالتي انتايلو يملسو ناي غوارديولا ستايل من نقدح تراي يلو ملسو غنتون غازيتنياتات እንደገና ጓርዲዮላ ከምዚሉ ኢሎም መስሓተትዎ ጓርዲዮላ ማለት ነዚ ሕቶ እዚ ክመልሶ ዝኽእል በዓል ግን ሓቅስ ኣይኮነን ኢልዎም እንታይ ሕጂ ዋላ እኳ ኣርሰናል እውን ይጥቀሙሉ እዮም ኣብ ብዙሓት ጋንታታት እንዳተለምደ ኸይድ ኣሎ እዚ ስታይል እዚ ዋላ ሊቨርፑል እውን ይጥቀሙሉ እዮም ትፍልሊ ግን ጓርዲዮላ ነቶም ክልተ ተኸላኸልቲ ንማእከል ክኣትዉ ከለዉ ኣብቲ ናይ ምክልኻል ዝበሃል ቦታ ኣብ እምወር ቁፅሪ ናይ ተፃወቲ ብምብዛሕ ዝያዳ ፖዚሽን ክቆፃፀሩ እዩ ዝጥቀመሎም ፖስተኮግሉ ግን ዝጥቀመሎም ነዞም ክልተ ጃስቶም ቀንዲ ፈጠራውያን ተፃወቲ ኣብቲ ሸቶታት ኣብ ምርካብ ናይ 8-10 ቦታ ክሳብ ምእታው እዮም ናይ ፈጠራውነት ስራሕ ዝሰርሑ ስለዚ ካልእ ስታይል ምዃኑ እሱ ጓርዲዮላ ከብርህ ተቲሉ ማለት እዩ ስለዚ ብከምዚ ዓይነት መንገዲ እዚ ጸወታ ምስ ተጀመረ ሲቲ ቀልጢፎም እዮም ነቲ ጸወታ ተቆፃፂሮሞ ብጽቡቕ ደረጃ ድማኒ ክመርሕዎ ነቲ ጸወታ ሸቶታት እውን ዝረኽብሉ ኣጋጣሚታት ክፈጥሩ ጀሚሮም እንተኾነ ግን ቀዲሞም ሸቶ ዘመዝገቡ ግን ቶተንሃም ነይሮም ሶን ብልጽ ሸቶ ኣመዝጊቡ ኣብዚ ዶኩ ኩሕዞ ፈቲኑ እዩ እንተኾነ ንዶኩ ብዝግባእ መንገዲ ሓሊፍዎ እታ ሸቶ ከመዝግባ ክኢሉ ትዝጋርም ነገር ግን ኣይፀንሐን ባዕሉ ናብ ገዛእ ልዳት እውን ሸቶ ንምዝጋብ ኣብ ውሽጢ ሓፂር ደቃይቕ ነሲትን ቶተንሃምን ባዕሉ ሓደ ብሓደ ገይርዎም ምናልባት ኣብዚ ክጥቀስ ዝኽእል ብፍላይ ኣብታ ሸቶ ናይ ሶን ናብ ማንሲቲ ደመዝገባ ዶኩ ቋፃፀሮ ኣይከኣለን ሶ ዶኩ ዶ ግሪሊሽ ክስለፉ ኣለዎም ኣብ ዝብል
بزح جزيت زعبي في اللي انتاي لو كون مور نقدمي penetrate بمقبار متخلقتي عن صار أنت إذا شجر تصوتي كخون كله جريلشكا أبتي صوتها كنترول على مقبار نسيتي عزيز حجز تصوتي الصوت رايدي كونه تمليسو ممكن خالص هو حجز ساكن دي عبو مخانو ونايت مالي دوكون صون حز زفشللو عبي مرأيا إمالتي سلازي سيتو بخمس درجة جميرهم دحرون قال شطو دقيمو حدا كمرحو كيلوم مالتي وتي صوتا توتنهام تقلبيتهم حفشاوي تي لبزح عصور قصاصور زنبرو سيتيهم سلازي فودن كاب الفارز بصمو صوتا تي تيك تاك البهال ناي غوارديولا ستايل تمزغبت شوتيا كاليت شوتهم سمزغبو قدني توتنهام مريحهم او وشت دقايق زي مل تاشوتو تمليسان دغنا سالسيت شوتو مزغابا قله ناي من هال سمعت نيري مالتي نعرفت لما بز خلطه بحده وصين انتاي يلوم دحر تصوتا انترفيو እንዳገበረ ሁሉ ኩልስብስኪ እንታይሉ አሰልጣኔም አንጎ ፖስት ጎግሉ እንታይሉ በጃሁም ተጻወቱ ብዛዕባ ዝኾነ ነገር አይትሕሰቡ በቃ ሰው ዝሓ ዝኾነ ነገር ክሓሰብኩም ተጻወቱ ኢልና ኢሉ እዚ ድማ ቅድሚ ዝነበረ ጸወታታት ነጥቡ ከጥፉ ስለ ዝጸንሑ ብዛዕባኡ እንዳሓሰቡ ከኣቱ ከም ዘይብሎም ሓደ ብዓብዪ ድማ ሲቲ ኣዝያ ዓባይ ጋንታ ምዃና ኣብ ኢትሓድ ድማ ዘይትድፈር ጋንታ ምዃና ብዛዕባ ዕቤት ናይ ሲቲስ ክሓስቡ ከም ዘይግብኦም ንሶም ጸወቶም ጥራይ ክጻወቱ ከም ዘለዎም ከም ዝነገሮም ተዛሪቡ ይኹን እምበር ቅድሚ ዕረፍቲ ኣብ ዝነበረ ግዜ ቁርብ ፍርሒ ነይርዎም ከምቲ ንፈልጦ ኩዕሾ ተቐባቢሎም ካብ ድሕሪት ቢልዱ ክገብሩ ከሎ ብዙሕ ግዜ እቲ ጸወታ ይባላሸዎም ነይሩ ድሕሪ ዕረፍቲ ግና ይብል ቪካሪዮ ብሉፅ ሓላዊ ውልዳት ናይ ኒውካስትል ብጣዕሚ ዋላ ዘድሓኖ ዕድላቱ እንተሪእናዮ ብፍላይ እታ ናይ ሲልቫ ብጣዕሚ ተገርም እያ ነይራ እንታይ ኢሉ ኣብ ዕረፍቲ ሲ ዓይን ንዓይን ተጠማሚትና which means already ክልተ ብሓደ ተመሪሖም እዮም ስለዚ ዝግባአና ንኽእሎ ምግባር ንፃወት ተባሂልና ተረዳዲእና ኢና ወፂና እዩ ድሕሪ እዚኦም ከዓ ደፊሮም ክፃወቱ ዝረኣናዮም ማለት እዩ ስለዚ ትዝዓበየ ኣገራሚ ነገር ናይዚ ኣሰልጣኒ ናይ ቶተንሃም አንገ ፖስት ጎግሉ እቲ ኣብ ቶተንሃም ፈፂምና ዘይንፈልጦ ዓይነት ስታይል ፈፂምና ፈልጢና ምስ ብቑዓት ተፃወቶም ክነሶም እዮም ኩሉ ግዜ ናብ ምክልኻል ዘድሃበ ፀወታ እናተፃወቱ ኣዝዩ ኣሰልቻዊ ዝኾነ ስታይል ዝጥቀሙ ጋንታ እዮም ብፍላይ ድሕሪ ፖቸቲኖ ማለት እዩ ሞሪኖ ገለ ብሙድ ድሕሪ ዝመፁ ሰልጠንቲ መቸም ኮንተ ንባዕሉ ብጣዕሚ ከምዚ ንኽትሪኦ ደይስሕብ ደገፍቲ ቶተንሃምን ዋላ ኣብ ዝዕወትሉ ግዜ እውን ከምኡ ዓይነታት ፀወታ ይቕበልዎ ይነበሩ ሎሚ ግን ናይ ብሓቂ እቲ ናይ ስታይል ዘለዋ ጋንታ ሰሪሑ ትዝገርም ነገር ኣብ ውሽጢ ሓደ ዓመት ከምኡ ምስርሑ ትዝዓበየ ድማ እዞም ኩሎም ተፃወቲ እዞም ኩሎም ፀንሓና ሸዓተ ተፃወቲ ምኳ ብዙሓት ወሰን ተፃወቲ ኣብ ዝጎደሉ ግዜ ንሲቲ ከምዚ ኢሉ ብድፍረት ክፃወታ ምኽኣሉ ንብዙሓት ጋንታታት ኣብነት ክኸውን ዝኽእል ኮይኑ ይስማዓኒ ምክንያቱ ንሪአን ብዙሓት ጋንታታት ናይ ፕሪምየር ሊግ ልዳተን ዓፀይን ክፃወታ ይፍትና እሞ ሽዑ ስጋብ ሓንቲ ሸቶ ትምዝገበን እዩ ማለት እዩ ዓፂኻ ምፅዋት ሓንቲ ሸቶ ምስ ተመዝገበተን እንታይ ዝበሃል ማይ ዝጠልቀ ዝናብ ኣይፈርሕን ከም ዝበሃል ንቅድሚት ክወፃ ፍትና ሽዑ ዝገደደ ብዙሕ ሸቶታት ይውሕዘን ብገፊሕ ሰዓራ ማለት እዩ ስለዚ እቲ ዝከኣለካ ጌርካ ምውፃእ ኣብቲ ፀወታ ሲቲ እውን ደፊርካ ክትፃወታ ትኽእል ጋንታ ምዃና ኣብነት ኮይኑ ይስምዓኒ ናይ ቶተንሃም ስለዚ እቲ ኣብቲ ፀወታ ዝረኣናዮ ድፍረት ናይ ቶተንሃም ዋላ እኳ ብፀወታ ይመዛዘኑ ነይሮም እዮም ክንብል ኣይንኽእልን ኢና ግን ብዙሕ ገፊሕ ዲፈረንስ እውን ኣይነበሮም ብፍላይ ድማ ኣብቲ ኣኩሬሲ ዝበሃል ኣብቲ ምፍፃም ኩዕሾ ዝበሃል እንተሪኢናሲ 17 ጎል ዝኸውን ሸቶታት ክፍትኑ ከለዉ ሲቲ ቶተንሃም 8 እዮም ፈቲኖም ካብዚ ብልክዕ እቲ ናብ ታርጌት ተሃረመ ሸቶ 9 ክኸውን እንከሎ ናይ ቶተንሃም ሓደ እዩ ነይሩ ይኹን እምበር እቲ ኣብቶም መወዳእታት ነተን መወዳእታ ዕድላት ዝረኽብዎን ዝነበሩ ኣብ ምፍፃም ግን ቶተንሃም ዝሓሹ ዝዋሕለሉ ኮይኖም ተረኺቦም ዋላ እኳ እቲ ፖዚሽን 58% ክሕዙ ከለዉ ሲቲ
توتنهام 42% يوم حيزم እቲ ትምክበባል ንባዕሉን 501 ግዜ ክቀባበሉ ከለዉ ሲቲ 402 ግዜ ጥራይ ክቀባበሉ ኢሎም ቶተንሃም እዚ ከም ኢንሻአላህ ሞንጎ ተንጋንታ ብዘሎ ፍልልይ ከም ትኽብሎ ፀናሕ ምስ ምጉዳል ብዙሓት ኣገደስቲ ተፃወቲ ናይ ቶተንሃም ከም ዓብ ዲፈረንስ ከይትጥምቶ ዝገበረካ ንሱ እዩ ሲቲ ከዓ እቲ ብፖዚሽን ምዕብላል ከም ትሑዝ ኢኻ ትገብሮ ማለት እዩ ስለዚ ቶተንሃም ኣብ ፀወታ ዝረኣይዎ ናይ ዘይተሰዓርነት መንፈስ ብፍላይ ከዓ ኣብቲ መወዳእታ ሳልሴይቲ ሸቶ ክትምዝገቦም እንኮላሲ ኣዝዩ ማለት ከም ሪካቨር ክትገብረሉ ትኽእል ግዜስ ኣይኮነን ግሪሊሽ ኣብ 81 ደቂቕ ሸቶ ከምዝግብ ከሎ ከም ርዱእ ተወስዶ ነገር ነዚ ዓቂቦም ክወፁ ምዃኖም ሲቲ ኢኻ ትርኢ ግን ተደጋጋሚ ንሪኦ ዘለና ነገር ግን ኣብ 90 ኩልስብስኪ ፈፂሙ ከምዚ ካብ ትፅቢት ወፃኢ برؤسو زمزجبا شوتة برؤسو زمز شوتة زمزجب تساعتها يكونن جن دوّي جيرو زمزجباتها شوتة عزيز النهاد نيرو سلازي توتنهام تي بلوس الناتوم تبدفرت متصواتهم امناتهم زي كابت سلطاني تكريدي توسط سلطاني أبتغان تفتير وزر الأمنات فتير وزر الناتسنة أفتميرا رينايو نسخة أكثر حلهم رينايو عرفت بشلاج وعشا مسريتهم كابد حريت قواتسو ونرينا تي بتعمي مش كمزي تسلم نتبز بهالناي توتنهام تمالي تا سالسيت شو تخنوز جوون كلها بيسو معرفة صامو جيجا لفتو من كتقبولو زي النجاري سو حزوا مليسون أبطم 4 زخون تسعات ناي سيتي إنا مونغوم أتيو تخشوات فيوا حدن وصل نبرة تسعات كرنا خاله تريكونا خاطر خشوس أب ساعتتي كرحق عزقبو وش حيزون أب معكل مساعتهم كتمنتيلا أزيا كلال سخونت شتاخ مزقوبهم جيرو زدما شللتنت نايتي تتصاوتا يري تتصاوتا يبلو تتصاوتا يكون بصح زي عبد تصاوتو حدا نغيح كارت عزيز قربة تتصاوتا ريسك ميكري كمز عينت جيجاتاتون يفتسمي حدا خاوي يفتسمي رمات مالي قدا يجيرو وميرو توتنهام موداتا شتا مزقوبهم دا كارتا حدا نتبحيزهم وصيهم مالتي وصيهم مبر كبيت جيجا ينيرو مالتي ناي سيتي جن تزغرم ነገር ንሪኦ ዘለና ብፍላይ ኣብዚ ቀረባ ግዜ ማለት እዩ እቲ ጓርዲዮላ ድሕሪ ብፍላይ ኣብዚ ዋንጫ ናይ ፕሪምየር ሊግ ዝዓተረሉ እዋናት ኣዝዩ ኣብ ምክልኻል ዝግደስ ኣሰልጣኒ ከም ዝተቐየረ ርኢናዮ ኢና ምናልባት ኣብ ዝሓለፈ ኣብ ባርሴሎና ክንፈልጦ ከለና ብከምዚ ብፍለጥ ኣሰልጣኒ ነበረ ብልክዕቲ ምክልኻሉ ቀሊል እኳ እንተዘይነበረ ሞር ግን ኩዕሶ ነዊሕ ሰዓታት ብምቁፅፃር ነቲ ሓደጋ ኣቐዲምካ ኣብ ምፍሻል ጭናቱ ስታይል ነይሩ ሎሚ ግን ብፍላይ ፕሪምየር ሊግ ምክልኻል ክሳብ ክንደይ ኣገዳስነት ከም ዘለዎ ስለ ዝተረድአ ንዕኡ ክሳብ ክንደይ ወፍሪ ገይሩሉ ርኢናዮ ኢና ስለዚ ኣብ ከምዚ ደረጃ ግን ብፍላይ ኣብ ዝቐረባ ግዜ ዝምዝገቦ ዘሎ ሸቶታት ኣዝዩ ዝገርም እዩ ምናልባት ከም ስታቲስቲክስ ኢለ ዝሓስቦ ነገርሲ ኣብዚ 4 ፀወታታት 3 ፕሪምየር ሊግ ሓደ ቻምፒየንስ ሊግ ሲ 10 ጎል ተመዝጊብዋል ሲቲ እዚ ፈፂሙ ዘይተለምደ ነገር ማለት እዩ ኣብ ፕሪምየር ሊግ ኣብ 3 ፀወታ 8 ሸቶታት ይመዝግብዋ ዝገርም ነገር ኣብ ፕሪምየር ሊግ 14 ፀወታ ተኻይዱሎ 16 ሸቶ ተመዝግብዎ ኣብ ሙሉእ ማለት እዩ እቲ 8 ግን ፍርቅ ግን ኣብ ውሽጢ 3 ፀወታ ተመዝግቡ እዚ ማለት ኣብቲ ዝሓለፈ 11 ፀወታ 0.72 ኣብ ሓደ ፀወታ ሸቶ ምዝገቦም ነይሩ ኣብ ፀወታ እዘን 3 ፀወታ እዚአን ግን 2.6 ሸቶ بحد صوتان لا تمزقوهم يخير له الزين غوارديولا حقو سخم زي كده ردو نجاري موها تخلقلتيو بمتن عقمهم واقوهم ترينا سي قليل يكونن ولا نبحلو غوارديول نبحلو سي غوارديول سي بسبعان 5 مليون يورو تجازيو ماتيو ازي خبر واقعي حد تخلقالا كندوز اكل واقع حيزو ماتيو كنريو خلنات مكل خالقن كم تزدل خونه يكالن أكا بركة أبتز تصاوتهم لجزء من السيتي أزيد تغيرت تصاوتاي وكله كوينو تصاوتوا بفلاي لما بتلفت باك كوينو تصاوتوا تراي شوتون خيم مزجاب زجاج عارف تراي ليكونا شوتون مزجاون أبركوا تخجبر نرينا جن كم زبلنا يوم 7 مليون كيف كازن صحيح تصاوتاي كوف كتبلو كفيديو غوارديولا بخمو زحمة كوانتا زي كونا جن قليل كايكونن مالت لنتسلطاني نايس 5 مليون وافري سي سؤالك بشالا كر ايكليني سلازي
بو بسلسته تخلاخلت እናገበረ ጻወት ፍትነሉ አካንጂ እናተመለሰ በዓሉኻ ሓይሉ ናብቲ ቅድሚት እናገበረ ኣብ ጎን ሮድ ድማ ኣብቲ ምትካዕ ከም ዝጻወት እዩ ዝገብሮ ስለዚ ትምክልኻል ግን እዚ ኮይኑሎ ከምዚ እንተራ ቀፂሉ ምናልባት እቲ ካብቲ ናይ ዋንጫ ውድድር እውን ሸተት ክብል ክእል ግን ነዚ ስኢሉ ዝሪኦ ኣይመስለንን እንታይ ኢሉ እውን ብፍላይ ኣብቲ መወዳእታ ዘጋጠመት ሓንቲ ኢንሲደንስ ነይራ ኣብ ርእስ ሃላንድ ጥፍኣት ምስ ተፈፀመ እቲ ዳኛ ኣድቫንቴጅ ኢሉ ታቆሾ ገዲፍዋ ክነሱ ሃላንድ ድማ ታቆሾ ናብ ግሪሊሽ ሊኽዋ ግሪሊሽ ድማ ሸቶ ናብ ከመዝግበሉ ዝኽእል ኣጋጣሚ ወይ ድማ ርሒብ ዕድል እንዳነበሮ ፊስካ ገይሩ ነቲ ፀወታ ደው ኣቢሉ ነታ ዝተፈፀመት ፋወል ከም እንደገና ሂብዎም ኣሰልጣኒ ኮነ ተፃወቲ ናይ ሲቲ በዚ ፍጻሜ እዚ ኣይተሓጎሱን ብዙሕ እግርግር ድማ ነይሩ ዋላ ድሕሪ ፀወታ ማለት እዩ ምናልባት ንምንታይ እዩ ከምኡ ገይሩ እቲ ዳኛ ይክምልሶ ዝኽእል ብፍላይ ከዓ እቲ ኣድቫንቴጅ ይዋስ ከም ብሓድሽ ደው ምባሉ ምናልባት ዶ ግሪሊሽ ኣብ ናይ ኦፍሳይድ ኩነታት ኣትዩ ኮይኑ ተሰሚዕዎ ሞ እቲ ኣድቫንቴጅ ንሲቲ ዝግባእ ስለዘይከውን ደው ኣቢልዎ ዋላስ ንምንታይ ምክንያት እዩ ከምኡ ገይሩ ርድእቲ ኣይነበረትን ወይ ድማ ናይ ቶተንሃም ተፃወቲ ድማ በታ ፋወል ምፍፃማ ከም ፋወል ተረዲኦማ ኣክሽን ካብ መውሳድ ደው ስለ ዝበሉ ድዮም ብዙሕ ንፁር ኣይኮነን ትውሳኔ ግን ኣዝዩ ከቢድ እዩ ምክንያቱ ሓንቲ ንዋንጫ ትወዳደር ጋንታ ኣብ ከምዚ ኣገዳሲ ፀወታ ምናልባት እታ ዝኸደት ኩዕሾ ሸቶ ከይትምዝገቡን ትኽእል እያ ግን እቲ እታ ጋንታ ግን ሸቶ ከም ተመዝገበት ወይ ክትምዝገብ ከም ትኽእል ቆፂራ እያ ክትዛረብ ትኽእል ስለዚ ኣዝዩ ኣዘራብ ነይሩ ጓርዲዮላ ድማ ድሕርቲ ፀወታ ብዛዕባ ምስ ሓተትዎ ትዝገርም ጓርዲዮላ ሓንሳብ ትዝቦ ርእቶ ኣዝዩ ተኽታኽን ድዩ እንታይ ኢሉ ናይ ኣርቴታ ርእቶ ኣይብሎን ኢሉ እቲ ኣርቴታ ዝበሎ ኮመንት ሲቲ ኣርቴታ ሓሪፉ ብዛዕባ ድያኑ ናይ ሓዲ እንግሊዝ ዝሃቦ ርእቶስ ኣይብሎን ግን ንሱ ይተሓቅዝ ዓይነቱ እንድዩ ግን ንሱ ነብሱ ኣድሒኑ ክትብሎ ደሊ ኣይበለን ግን ኣርቴታ ግን እቲ ከምኡ 10 ግዜ እቲ ኣርቴታ ዝበሎ ነገር መልዓል ግን ሓደ ናቱ ፅልዋ ኣለዎ ኣርቴታ እውን ደስ ክብሎ ዝኽእል ኣይመስለንን እንታይ ኢሉ ግን ብዓብዩ በዛ ፍጻሜ እዚ ኣይኮንናን ነጥቢ ጥፊእና ግን ኢሉ እታ ነጥቢ ነጥፍእ ዝገበረና ሲ በዛ ፍጻሜ እዚ ኣይኮንናን ሓቂ እዩ ስለምንታይ ሰለስተ ሾቶታት ክምዝገቦም እንተደኣ ክኢሉ ሲ እቲ ኣፃውታ ወይ ድማ እቶም ተፃወቲ ኣብ ብፍላይ ምክልኻል ተዋሂድካ ከምቲ ቀደም ንፈልጦ ዓይነት ኣፃውታ ሓቢርካ ምክልኻል ዝበሃል ነገር ኣብኡ ገለ ጉድለት ከም ዘሎ ስለዚ ብዙሕ ሾቶታት ዝተመዝገቦም ወይ ነቲ ዘመዝገቦ ሾቶ ክዕቅቡ ዘይምኽኣሎም ንባዕሉ ንሱ ምዃኑ ተጠንቂ እዩ ከረድእ ፈቲኑ ሃላንድ ክሳብ መቕፅዓት እውን ክገጥሞ ይኽእል ዝበሃል እዩ ዕገር ገይሩ ድሕሪ ፀወታ ብልክዕ ከም ኩሉ ተፃዋታይ ናይ ሲቲ እቲ ፍጻሜ ዝሕርቕ ግን ኣነ ናይ ሃላንድ ባእሲ ምስ ነብሱ እውን ኮይኑ ይስምዓኒ ምክንያቱ እቲ ፀወታ ክልተ እትዋት ዕድላት እዩ ስሒቱ ሃላንድ ከምዚ ኣይንርአን ኢና ዝበዝሕ ግዜ ኣለዎ መዓልታት ከምዚ ብተደጋጋሚ ዕድላት ዘጥፍኣሉ ግዜ ገለ ኣሎ ኣብዚ ፀወታ ዘጥፍአን ዕድላት ኢና ርእሱ ነይረን ኮይኑ ይስምዓኒ በዛት ኢኻ ነብሱ ኮንትሮል ክገብር ዘይከኣለ እንታይ ዓይነት መቕፃዕቲ ክውሰነሉ ድዩ ሓቢርና ክንርአና ማለት እዩ ኣብ ፀወታ ካብ ሂሮ ናብ ዚሮ ወሪዱ ሸቶ መዝጊቡ ናብ ሲቲ ተገልቢጡ ድማ ናብ ገዛእ ልዳቱ ዘመዝገባ ሸቶ ከም ተፃዋታይ ኣብቲ ናይ ኬረር እውን ቀዳመይቲ ናብ ገዛእ ልዳቱ ዘመዝገባ ሸቶ እያ ነይራ ወይ ግን ነጥቢ ዘይምትፍቕሮም ወይ ድማ ሓደ ነጥቢ ሒዞም ውፅኦም ካብ ኢትሓድ ንቶተንሃም ከም ዓወት እዩ ዝቑፀር ብፍላይ ምስ ዝሓለፈ ተኸታታሊ ከጥፍእዎ ዝፀንሑ ነጥቢ እሞ ንሲቲ ተኣክል እሞ ከዓ ሜዳ መፂኦም ሓደ ነጥቢ ክወስዱ ምኽኣሎም ኣዝዩ ዓብ ሞራል ክፈጥረሎም ምዃኑ እዩ ዝረኣየካ ስለዚ ኣብ መንጎ ሲትን ቶተንሃምን ዝተኻየደ ፀወታ ከም ዝረኣናዮ 3-3 እዩ ተዛዚሙ እዚ ብተደጋጋሚ ብብዙሕ ሸቶታት
ፀወታ ምዝዛሙ ብዙሕ ዓመት እዚ ፍሩት ፀወታ ንርኢ ከም ዘለና እዩ ዘርኢ ብፍላይ ድማ ቶተንሃም ኣብ ተካይዶ ፀወታ ኩሉ ኣዝዩ ደስ ዝብል ወይ ድማ ንምርኣዩ ዘብህግ ፀወታ እንዳኾነ ይኸይድ ኣሎ እዚ ድማ ናይ ኣሰልጣኒ ኣንጌ ፖስተኮግሉ እዩ እሱ ኣብ እስቶም ተፃወትቲ ዝፈጥሮ ዘሎ ፅልዋ ኣብኦም ኣብ ውሽጦም ተፈጢሩ ዘሎ እምነት ድማ ትማሊ ብርኡይ ዝረኣናዮ ኮይኑ ይስማዓኒ ሲቲ ብዝመፅእ ፀወታ እንታይ ዓይነት ለውጢ ጌራ ክትመፅያ ክንሪኦ ኢና ብሓፈሻ ክሳብ ሕጂ ተኻይዱ ዘሎ ፀወታታት ኩለን ጋንታታት 14 ፀወታ ከካይዳ ክኢለና ኣለዋ ኣርሰናል ብ33 ነጥቢ መራሒት ኣላ ሊቨርፑል ትማሊ ምስ ፉልሃም ኣብ ዘካየደቶ ፀወታ ኣብ ኣንፊልድ ብተኣምራታዊ መንገዲ ኣብ ውድብ ሰዓት ካብ ድሕሪት ተበጊሳ 4-3 ብምዕዋት 31 ነጥቢ ንኣርሰናል ክስዕባ ኣላ ማንሲቲ 30 ነጥቢ ኣስቶን ቪላ 29 ነጥቢ ብምሓዝ ድማ ነቲ ናይ ቻምፒየንስ ሊግ ቦታ ሒዞን ኣለዋ ማለት እዩ ናይ ሎም መደብ ዝወዲእ ኣለኹ